يرجالن فسحا يبحال ኤርትራዊ ጸሐፊትን ጋዜጠኛ ነኝ። ንሽድሽ ዓመታት አቦታድራው ቤት ማሰርት ኤርትራ ተአሲረ ነረ። አብዚ ዓለምና በዘጋጠማናይ ቫይረስ ወረራ ተናዊ ጻትሉ ዘላዋን ሰባት ብሰንክ ማይኦምን ሐሳቦም ናይ ምግላጽ ሰባው መሰሎም ክትቀምሩ ስለዝፈቶምን ጥራይ ንጥንቃቀን መክልኻልን እዚ ሕማም ኣብዚ ይኽእል ቦታን ኩነታትን ተአሲሮም ይርከቡ። ዘለናዮ ጊዜ እዋን ሰብኣውነትን مدحان تنفاس اندامبر حيلخان سلطان كان ترئيلو بزي سلزي كوني مراحتي بزي كدمخونات أسرات كلكو ساوعي تيارو